ጃዮ ሬድዮ ሌጀንድስ ኣዋርድ 2019 ብዓወት ኣብ ከተማ ካምፓላ ተዛዚሙ ኣሎ። ዕላማ እዚ መደብ እንታይ ነይሩ? ስነ ጥበብ ኣብ ሓደ ህዝቢ ዓቢ እጃም እዩ ዘለዎ። ህዝቢ ብጥበብ እዩ ዝምራሕ። ኣብ ጥበብ ኩሉ ስለ ዘሎ፣ ብዝያዳ ድማ ጥበብ ንፍቕሪ ክዝምር ከሎ ኩሉ እዩ ዝኸውን። ብጥበቦም ንፍቕሪ ዝዘመሩን ዝዘየሙን ዝገጠሙን ዝደረሱን ህዝቢ ዝጠርነፉ ኣዝዮም ብዙሓት ጥበባውያን ኣለዉና። ህዝቢ ዘነቓቕሑ፣ ካብ ኣርባዓታት ጀሚሮም ንፋቐር፣ ሃገርና ንበል ዝበሉ ጉጅለ ባህልታት ጠርኒፎም ዝሰርሑ ኣዝዮም፣ ኣዝዮም ብዙሓት ስነ ጥበባውያን እዮም። ነዚኦም መሰረት ናይ ስነ ጥበብ ዝኾኑ ዓበይቲ ስነ ጥበባውያን ሃገርና ገለ ክብሪ ክንህብ ተዳሊና ኣለና። ይግብኦም እዩ፣ ክብሪ እኳ ክውሕዶም። ነዚ መዓልቲ ሓሙሽተ ዓበይቲ ስነ ጥበባውያን ክብሪ ሽልማት ክንህቦም ኢና። እዚኦም ከም ጀመርቲ ኣብ ቀዳማይ ዙር ዝወሃቡ ዘለዉ እምበር፣ እዚ መደብ እዚ ክቕጽል እዩ። ንዘለኣለም ኣብ ውሽጢ ልቢ ኤርትራዊ ክነብሩ እዮም። ጥበቦም ክስነድ እዩ፣ ዛንታኦም ክንገር እዩ፣ ስርሖም እውን ክዝመር እዩ። እዞም ሽልማት ዝወስዱ ካብ ገጠምቲ ዘየምቲ ሓደ፣ ካብ ኮምፖዘራት ማለት ሙዚቃ ስቱድዮ ሓደ፣ ካብ ናይ 50ታት ደራፊ ሓደ፣ ካብ ናይ 60ታት ደራፊ ሓደ፣ ካብ ደቂ ኣንስትዮ ድምጻውያን ሓንቲ፣ ናይ ብሄራት ደረፍቲ እውን ሓደ ክንሽልም ኢና። እዚ ሽልማት እዚ ብኸምዚ ኣገባብ ዝተሓረዩ ስነ ጥበባውያን እዩ ክዕድም። ቀዳማይ፣ ቅድሚ ሕጂ ብዙሕ ክብሪ ዘይረኸቡ፣ ህዝቢ እውን ብዛዕባኦምን ስራሓቶምን ብዙሕ ኣፍልጦ ዘይብሉ። ካልኣይ፣ ነዊሕ ዓመታት ኣብቲ ሞያ ዝጸንሑ። ሳልሳይ፣ ብዙሕ ፍርያት ዘፍረዩ፣ ንብዙሓት ከምኦም ደረፍቲ እውን ስራሓት ዘበርከቱ። ራብዓይ፣ ብኽእለት ኣብ ሙዚቃ ሃገርና ዓቢ ኣበርክቶ ዝገበሩ። ሓምሻይ፣ ጸለውቲ ስራሓት ናብ ህዝቢ ኣቕሪቦም ዝተዓወቱ፣ ህዝቢ ዘነቓቕሑ፣ ነበርቲ ደርፍታት ዝሰርሑ፣ ከምኡ እውን ካብ ብሄራትና ዓቢ ስራሓት ዘበርከቱ። በዚ ኣገባብ ንሽልማት ዝፈለናዮም ሎም ምሸት ናይ ክብሪ ሽልማት ክንህብ ክንጅምር ኢና። ኣብ ቀዳማይ ዙር ዝወስዱ ዘለዉ ሓሙሽተ ስነ ጥበባውያን እዮም። እዞም ስነ ጥበባውያን እዚኦም ኣወዳዲርና ዘይኮነስ ንኽብሪ ተባሂሉ ዝወሃቦም ዘሎ ሽልማት እዩ። እዚ መደብ እዚ ብጃዮ ሬድዮ ተዳልዩ ዝቐርብ ዘሎ እዩ። ሓጺር መግለጺ ብዛዕባ ጃዮ ትሩዝ። ጃዮ ትሩዝ ኣብ ዕለት 23 ወርሒ 3 2017 ኣብ ከተማ ኣዲስ ኣበባ ኢትዮጵያ እዩ ተመስሪቱ። ጃዮ ትሩዝ ኣብዚ ግዜ እዚ 174,000 ሳብስክራይብ ማለት ሰዓብቲ ዘለዎ ቻነል ኮይኑ፣ ኣብ ኩሉ ስራሓት ስነ ጥበብ ዝነጥፍ ብሕታዊ ትካል እዩ። ድሕሪ ካብ ኢትዮጵያ ናብ ዩጋንዳ ምስጋሩ፣ ስራሓቱ ብሰፊሕን ሓድሽን መደባት ኣተኣታትዩ እዩ። ሓደ ካብቲ መደባት ድማ ጃዮ ሬድዮ እዩ። ጃዮ ሬድዮ ብኢንተርነት ሞባይል ኣፕሊኬሽን ናብ ሙሉእ ዓለም ዝፍኖ ኮይኑ፣ ክሳብ ሕጂ ድማ ክሳብ 30,000 ሰባት ዳውንሎድ ክገብርዎ እንከለዉ፣ መዓልታዊ ብርክት ዝበሉ ተኸታተልቲ ኣለውዎ። ከምኡ እውን ስነ ጥበብ ሃገርና፣ ብፍላይ ድማ ፊልምታትና ብዩቲዩብ ዘርብሕ ኣታዊ ከም ዘይብሎም ኣስተውዒሉ፣ ሓድሽ መደብ ብምሕንጻጽ ቅድሚ ዓመት ብጃዮ ትሩዝ ዝጀመረ ጃዮ ኢንቲ ዝብል ሓድሽ ኣፕሊኬሽን ተሰሪሑ፣ መደባቱ ኣብ ቀረባ ግዜ ፈሊሙ ኣሎ። ብዘይካ እዚ፣ ንዝጠፍኡ ስድራ ቤት ኣብ ምርኻብ፣ ምቕራብ ሓቀኛ ዛንታ ኤርትራውያን፣ ከምኡ እውን ካልእ ስነ ጥበባዊ ስርሓት ሒዙ ንፍቕሪ ዝጉስጉሱ መደባት ዘቕርብ ቻነል እዩ። ሬድዮ ጃዮ ኣብ ወርሒ 3 2019 ብወግዒ ዝጀመረ ሬድዮ ኮይኑ፣ ካብዚ መዓልቲ እዚ ጀሚሩ ንዓመታዊ ዝፈርዩ ስነ ጥበባዊ ስርሓት እውን ናይ ሽልማት ኣዋርድ ከእቱ ጀሚሩ ኣሎ። ፈላሚ መደቡ ድማ በዞም መሰረት ጥበብ ሃገርና ዝኾኑ ኣቦታትና ናይ ክብሪ ሽልማት ሂቡ ይጅምር ኣሎ። ኣብ ነፍሲ ወከፍ ዝዳለዎ መደባት ነቶም ዓበይቲ ናይ ጥበብ ኣቦታትና በብእዋኑ በብሓደ ብዙራት መቒሉ ታሪኾም እንዳገለጸ ዓበይቲ ናይ ክብሪ ሽልማት ክህብ ምዃኑ እውን ኣብ መደቡ ሰፊሩ ንረኽቦ። ጃዮ ሬድዮ። እዚ ንፈለማ ግዜ ኣብ ስደት ዝተዳለወ ብዓይነቱ ፍልይ ዝበለ መደብ ብብሕታዊ ትካል ጃዮ ቱርስ ተዳልዩ ዝቐረበ ኮይኑ፣ ውልቀ ሰባትን ገለ ግዱሳት ትካላትን እውን ዝተሳተፍዎ መደብ እዩ። ገና ጓል 1 ዓመት ከላ ኣቦይ ኣደይ ምባል ከይመለኸት፣ ወላዲኣ ንዕስክርና እንግሊዝ ምስ ከደ ድሃይ ኣይነበሮን። መምህር ኣስረስ ተሰማ ኣብ 1934 እዮም ተወሊዶም። መባእታን ካልኣይን ደረጃ ትምህርቶም ኣብ ከተማ መንደፈራ ቤት ትምህርቲ ዓዲ ወግሪ ሳን ጆርጆ ተማሂሮም፣ ናይ ካልኣይ ደረጃ ትምህርቶም ድማ ኣብ ኣስኳላ ቪቶሪዮ ዛዚሞሞ። ባር ስነ ጥበባዊ መምህር ተወልደ ረዳ። መምህር ተወልደ ረዳ ብ1941 ዓመተ ምህረት ብፈረንጂ ካብ ኣቦኦም ኣቶ ረዳ ተስፋማርያም፣ ካብ ኣዲኦም ወይዘሮ ስላስ ተሰማ ኣብ ከተማ ኣስመራ ጸጸራት ዝበሃል ገዛውቲ እዮም ተወሊዶም። እዚኦም ውሑዳት ካብ ስራሓት ዓብደላ ኮይኖም፣ ካብ ሰብዓታት ጀሚርካ ዘመናውያን ደርፍታት 90 ሚእታዊት ዓብደላ ዝተጻወቶም እዮም። ብስራሓቱ ንዘለኣለም ኣብ ከብሒ ሙዚቃ ሃገርና ኣብ ልቢ ኩልና ክነብር እዩ። ክቡር ስነ ጥበባዊ ሌጀንድ ዓብደላ ኣቡበከር ናስር። ላዛ ቃላቱ ልቢ ኣፍቀርቲ ዝሰለበ፣ ዜማታቱ ምቁራት ብጣዕሚ ድምፁ ዝልለ፣ ዑስማን ዓብደርሒም ነባሪ ስራሕ እዩ ዘፍረየ። ኣቦ ነይራትኒ፣ ኣቦ ናይ በይነይ፣ ኣቦ ነይራትኒ፣ ኣቦ ናይ በይነይ፣ ኢሎም ኣይስኣኑ በቲኖም። ስመይ የማነ ሃይለ እበሃል። ከምዚ ዓይነት ነገር ጌርካ ኣብ ዝተፈላለየ ምስጋና ወይ እውን ኣፍልጦ ምሃብ፣ ሪኮግኒሽን ምሃብ ማለት ዝመስልዎ ነገር የለን። ብመሰረቱ ብኸምዚ ጌርካ ነቲ ዝመጽእ ዘሎ ነቲ መንእሰይ ማለት እዩ፣ እንታይ ነይሩ ትማሊ፣ ሎሚ ኸ እንታይ ኣሎ፣ ጽባሕ ከ እንታይ ክኸውን ዘለዎ ዘእንፍት ነገር ስለ ዝኾነ፣ ጃዮ ሬድዮ ዝገበርዎ ፕሮግራም ኣዝዩ ክምስገን ዝግብኦ እዩ። ካልኦት እውን ከምኡ ዓይነት ነገራት እንዳገበሩ ኣትሊስት ነቲ ዝፈረየ ነገራት ናብ ሜድያ ኣውፂእካ ሓፋሽ ክፈልጦ ምግባር ብጣዕሚ ዝምስገን ስራሕ ኢኹም ሰሪሕኩም ማለት እዩ። ሽመይ ፀሃየ ገብራይ ንጉሰ ይበሃል። ብፋጁ ዝብል ሳጓ እየ ዝፍለጥ። እዚ ሕጂ ካብ ንኣሽቱ ደቅናን ኣሕዋትናን ዝመጽእ ዘሎ መደብ ምዃኑ ኣነ ብጣዕሚ እየ ዘድንቖ። ምኽንያቱስ ስጋዕ ክንድዚ ድልውነት ንዝሓለፈ ታሪኽ፣ ተዓቢጡ ዘሎ ታሪኽ ክትብርብር ናይ ምፍታን መስርሕ እዩ። እዚ መጀመርታ እዩ። ኦፍ ኮርስ እዚ ጀሚርኩሞ ዘለኹም ናይ ብሓቂ ዓቢ ተበግሶ እዩ። ዓበይቲ ካልእ ስራሓት ብድሕሪ ሕጂ እውን ዝጽበየኩም ኣሎ። ሓንቲ ርእይቶ ዘላትኒ፣ ገሊኡ ታሪኽ ኤዲት ክግበር ኣለዎ። መጀመርያ ስመይ ሮቤል ገብረሃንስ ይበሃል። እዚ መደብ ሓቂ ሓሽ ኣብ መጀመርያ ክሕበረኒ እንከሎ ከምዚ ኢሉ ክሓልፍ ኣይተጸበኽዎን ነይረ። ምኽንያቱ ኣብ ካምፓላ ብዙሕ ነገር ይምደብ፣ ግን ከኣ ይዓኑ። ካብ ምንታይ እንተልካ፣ እቲ ሰብ ንሓደ ዝተጀመረ ነገር ኣብ መፈጸምታ ንኸብጽሖ ገለ ጸቕጢ ኣለዎ እየ ድብል ኣነ ከም ሮቤል። ንቐጻሊ ድማ እቶም ደለዉ፣ ማለት ንሕና ደይኮና ዋላ ንሃሉ ንሕና፣ እቶም ካልኦት ክሳተፍዎ እዚ መደብ ናይ ኩሉ ሓላፍነት እዩ። ኣጥቢቐ ድማ ይላበዎም ነቶም ዝተረፉ። ስመይ ፍሻለ ተስፋይ ይበሃል። ኣብ ካምፓላ 4 ዓመት መሊአ ኣለኹ። ምኽንያቱ እዚ ሕጂ ዘምሰናዮ ብዙሕ ነገር እዩ ዘዘኻኽረካ። ብሕጂ እንታይ ክግበር ይከኣል ብዛዕባ እቲ እዚኦም ኣርካናት ስነ ጥበባውያን፣ ገለ ንፈልጦም ኢና እቲኦም ዝደርፉ፣ ብፍላይ ኣብ ኮምፖዘራት፣ ገጠምትን ዘየምትን ግን ዝበዝሑ ብእቲኦም ዝደርፉ፣ ብደረፍቲ ዝፍለጥ እምበር እንታይ ዓይነት ስራሓት ነይሩ ኣይንፈልጦ ኢና ማለት እዩ። ስለዚ ብጣዕሚ ጽቡቕ መደብ እዩ። ልዕሊ ዝኾነ ነገር ከኣ ኣብ ቀጻሊ ከምዚኦም ዓይነት መደባት፣ እተን ካልኦት እውን ከምኡ ዓይነት ስጉምታት ክወስዱ እየ ከዘኻኽር ዝደሊ። መጀመርያ ሽመይ ጊዶን ጎይትኦም በሃል፣ ሙዚቀኛ እየ። እዚ መደብ ብጣዕሚ ጽቡቕ። እቲ ልክዕ ክብሪ ዝግብኦም ዓበይቲ ኣርቲስት ነዚ ከብጽሓና ኣብ ከምዚ ክንበጽሕ ናቶም መሰረት እዩ። ሕጂ ንሕና ኸኣ ከምዚ ጌርኩም ንስኹም ብፍላይ እዚ መደብ ዘዳለኹሞ ከምዚ ጌርኩም ክብሪ ዝሃብኩሞም ሲ ብጣዕሚ ዓቢ ክሳይ እዩ። ብኻልእ መዓት እውን ካብዚ ምቕጻል ሲ ዕብይ ዝበለ መደብ ካብዚ ብደዓቢ ጌርኩም ዓመት ዓመት ክቕጽል። እወ እቲ ሓሳብ እዚ ነቒሉ ኣሎ እንዶ ጽቡቕ እንደሎ እቲ ጌርኩሞ ዘለኹም መደብ ግን ካብኡ በቶም ዓበይቲ ጀሚሩ ኸኣ ናብቶም ማእከላይ ወለዶ፣ ናብቶም መንእሰያት ብድሕሪኡ ናብቶም ንኣሽቱ እንዳበለ ከምኡ ኢሉ ሲ ትገብሮ ክቕጽል። ኣበርክቶታት ብጣዕሚ እዩ መሳጢ፣ ዘገርም ነገር እዩ ብጣዕሚ። ንዓኹም መገዲ ዘርኣየኩም የለን፣ ዝመሃረኩም ዘሰልጠነኩም ኣካል የለን። ግን መንእሰይ ወለዶ ኣብ ሰዓቱን ኣብ መድረኹን ክጻወቶ ዝግባእ ተራ ትጻወቱ ኣለኹም እዩ። ክሳብ ብጻዕሪ፣ ብጽቡቕ መንፈስ ብቕንዕና ክሳብ ዝተበገስካ፣ ንሃገራውነት ማእኸል ክሳብ ዝገበረ፣ ነቲ መንእሰይ ወለዶ ታርጌት ገይሩ ንዕኡ ናብ ጽቡቕ ኣንፈት ንኽመርሕ ዝተበገሰ መደባት ትገብሩ ስለ ዘለኹም፣ በቲ ኦንላይን ትፍንዎ ዘለኹም ፕሮግራማት፣ እዚ ኩሉ እቲ ተመክሮ፣ እቲ ጽቡቕ ሓሳብን እቲ ጽቡቕ ሞያውነትን ተመክሮ ምስ ተወሰኾ ባዕሉ እንዳረኣና ከይድ እዩ። ብዝኾነ ግን ብሓንሳብ ኣለና፣ ክንመላላእ ኢና። ስለቲ ዝገበርኩሞ ናይ ብሓቂ ተሓጒስና ደስ ኢልና ክነምሲ ስለ ዝገበርኩምና ብጣዕሚ ካብ ልቢ የመስግን። እዚ መደብ ብጣዕሚ ጽቡቕ። ንመጀመርያ ግዜ ኣብ ካምፓላ ከምዚ ዓይነት መደብ እሞ ብቶም ዝኽሪ ዓበይቲ ደረፍቲ፣ ዓበይቲ ስነ ጥበባውያን ክግበር ንመጀመርያ ግዜ ኣነ ዝርኢ ዘለኹ እዩ እውን መስለኒ። ከምዚ ዓይነት መደብ ክተባባዕ ጽቡቕ እዩ። ካብቶም ደረፍቲ ጀሚሩ ኣሎ፣ ናብ ካልኦት ስነ ጥበባውያን እውን ክሰጋገር፣ ተዋሳእቲ ገለ ከምኡ እንዳበለ ናብ ቅብኣ ናብ ኩሉ ክኸይድ በዚ ኣጋጣሚ እዚ ንዓመታ ክተስፍሕዎ ይላበወኩም ማለት እዩ።